ክሳብ ሕጂ ደቀስኩ። ወይለኩ ኣንታ ድኑ ሓፍተይ መፅያ ድኑ። የወኽደታ ምልስ ኣብለኒ። ምስተ ሰላምታ ናይ እግዚኣብሔር ከይተርፍ። ጽናሕ እንዶ ዴቭ ዓርኪ፣ ኣነ ንድኑ ሎማዓንቲ ዝሓታ ዕድል ኣለኒ እንዲ። ዲኑ፣ ኣነ ንስኹምሲ ናተይ ተረዳዲና ኢና ሓቀይ? እ? ናትክን ናይ ዴቭን ከዓ ተረዳዲኹም ኢኹም። ኣንካ ተፈጸመ። ሕጂ ቃልና በሬ። እ? ዋ፣ ጉዳይ ጋዜ ትገብር ወዲ ሸ-፣ ዋ፣ ትህወኽ ኣለኻ። ተትህወኽ ኣለኻ። ባዕልኻ ደይኮንካ ንስኻ። ኣነ ንስኹም ኣሕዋትና ኢልካ ትዛረባ ነርካ ብቐዳማይ? ኣይዛረባ ኣሎ። ኣሕዋትና ኢናስ። እንታይ እሞ፣ እንታይ? በቃ ተፈጸመ እሞ፣ ከም በላ እስከ፣ ኣሕዋት በላ እስከ፣ እስከ ዱንያ እስከ ድገማ እስከ። ድገማ እስከ። ድገማ እምበር፣ ኢንግላንድ ሓርገጽ ጎይካ ከማን ኣይትኸይድን ትኸውን። ኣይትኸይድን፣ ልብኻ ዓቢ ኸውን። ክኸውን ኣይክእልን ኢኻ እምበር። እ? ማዕረ ክንዲ ከም ዝፈተውካ እኮ ዲኒ እኮ ትፈልጥ እያ ንባዕላ። ዲኒ እንታይ እሞ ዲኒ ተትፈትወኒ እምበር፣ ንስኻ ፈቲኻ እንታይ? ዜና ኸ ሰሚዕኩም ትኹም በሬ ዓርከይ? ናይ ምንታይ ዜና እዩ? እዛ ንባሕሪ ንኡኬ ተስግር ዘላ ሓርገጽ ተረኺባ ኣሎ። ኣታ ብዛዕባ ሓርገጽ ተልዒልካ ከውርደካ ኣነ። ብዛዕባ ፍቕሪ ላዕለልና። ናይ፣ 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 ኣብኡሲ ካይትኸዱ ማለት እየ። ሓርገጽ ተረኺቡ ኣሎ እቲ ባሕሪ ኢለ። ስምዕኒ ኣሎ። ኣቤት። ኣዮ፣ ከመይ ረኺብክዮ? ወረቐተይ ከማን ወሲደ እኮ። ስዳኹም ግራ ኢልናክን ኢና። እዋ፣ ቴንኪ፣ ቴንኪ፣ ቴንኪ። ከመይ ረኺብኪ? ዋ፣ በለኒ ስለ ዝበልክኒ እኮ ኢለኪ። ኣበይ ረኺበካ ኣነ ደኣ? ኣብ ላይፍ፣ ኣበይ ዶ ፈሊጥና ኢና? ተራኺብና ኔርና ዲና? ኣዘ፣ ብእውነት እዚ ኒኮ ኣይኮነን። ወላ ጸላእትኻ የተሓቋቑፍ እዚ ጉዳይ እዚ። ስምዐኒ እና ነገረኪ። እስክር፣ እስክር። ወናይ ምንታይ እስክር? ዓቢዳ ግዲ እያ። እዚኣ ተዛረብካ ነጥቢ ሲ፣ ትብላዕ ነጥቢ እያ። ትብላዕ ነጥቢ። ኣይፈተኽዮምን፣ ኣይፈተኽዮምን፣ ስነ ኣእምሮኣዊ። ኣይነዮም። ከጸሎ እዛ ዓዲ እሞ ናብ ካልእ ዓዲ ከብል ይኽደል ይኽእል። ዋደ ይወፅኣኒ፣ ኣይወፅኣኒ። ርደኒ እሞ እቲ መልእኽቲ ይባ። ስምዕኒ እንዶ ዲኒ። ዓቕሊ ግበር ኣታ፣ ዓቕሊ ግበር። በሬ። ምስ 37 ጌርና። ምስ 37 ጀሚርና ሲ ሓንቲ ደቂቕ ኢና ተዛሪብና። ሓንቲ ሳባ 100 እቶም። 100 እቶ በሬ። ዴቭ ዓርከይ ሓንሳብ እሞ። ዲኒ፣ ኣነ ግን እንታይ እስከ? መርሓስኪ ምሳኺ ውሽጥኺ ናብ ሆላንድ ዘሎ ኮይኑ ዝስምዓኒ ሃገር። ኣካለይ ኣብዚ፣ ልበይ ከኣ ኣብ ሆላንድ ድዩ? ያ። ክኸውን ይኽእል እዩ። ዋይ፣ ዘረባ ዘይበልዕ ዘረባ። እንታይ ኢኻ ትብል ወዲ ሃይለ፣ ኣድሊካ ግሶሞ ኣድሊካ። እንዳ በሬ ዓርከይ፣ ክንዛረብ ዶ? ልብኻሲ ኣብ ዘላቶ ዓዲ ሓንሳብ ኣባ 100 እተው፣ ሪጋ የብልኩምን ሕጂ። እንታ ከመይ ኢኹም ኣታ? 100 እባ እተው፣ በሬ ዋላ 100 እቶ በጃኻ። 100 ግበረኒ እሞ። ዋ። በየን ገይራ እንዳ ባዕልኻ ዘይገበርካዮ ዶ? ደሓን ስቕ ተኢልካ 100 ክትኣቱ ኢኻ። ስቕ ጥራይ በል በጃኻ፣ ስቕ በል። ሪጋ በሃቡና ኣሕዋት። በቲ 100 እቶ። ኣሕዋት ንረዳዳእ። 100 ኣለኹ ኣነ በቃ፣ ተዓጥያ እኮ መልሓሰይ። በቃ ኮይኑ ወፅእ፣ ኣነ ኸዓስ ክብል እየ ተፈጸመ፣ ተዛረበ። ዘመንን እንዳ ብረኽቲ ዘርኢ። ኣቤት ብሩኽ ዘርኢ። እሞ ከመይ ገጠና ገለ? ደጊስክ ድዩ ፍቕሪ፣ ፍቕሪ? ዋ፣ እንዶ ዝፈልጦ ደርፊ ዘዘክርኒ። ናይ ምንታይ ፍቕሪ? ምጀ ዝዓበድኩ ከማን የጽልኣኒ ኣሎ። ኣነ ድየ ክሳዕ ዝብል ክኸውን ኣሎ። ኣነሲ እዚ ካብ ክሳድ ላዕሊ ዘረባስ ከጽልኣኒ ኣብ ዓለም ትፈልጥ ወዲ ሃይለ? እቲ ናትኪ ዘረባ እዩ ዘጽልኣኪ ማለት እዩ። ኣይኮነን፣ ካብ ክሳድ ንላዕሊሲ በቃ ዝነምሰሉ ዘረባ ምዝራብ ክጸልእ። እንተ ሰብ ኣይድለትኒ፣ ሕምምቲ ዲኺ? ዋ፣ ተግበረኒ ኢለካ፣ ተግበረኒ ኢለካ። ዋ። ግበረኒ እንዳ ኖርማል እንዲ። ግበረኒ እንደ ትብልኒ መሓሸኒ ንዓይ። ስነ ስርዓት ወዲ ሃይለ፣ ከምዚ ይኮነን ኣነ ንስኻን። ወሞ ከምኡ ተትብልኒ መሓሸኒ ነይሩ ንዓይ፣ እዚ ኩሉ ሰብ ከማን ኣይምነዓቐንን። ኣብኡ ስለ ዘይበጻሕኩ እኮ እዩ እቲ ሽግር። ብኸምዚ ወዲ ከምዚ እኮ ኢኻ የዕብድ ኣቢልካኒ ወይ ኣነ። ዶ? እወ። እሺ፣ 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 ብርኽቲ ዘርኢ። ወዲ ሃይለ። መርሓባ። I have one question. ዋይ፣ ጀሚርኪ እንግሊሽ፣ ኢንግላንድ ኣቲኺ ጀሚርኪ እንግሊሽ። ሕራይ እስከ። እንታይ መዓት እዩ? I have one question፣ ወዲ ሃይለ። Tell me, no, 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 don't stress. Tell me. Okay. You love me? ኣሰይ። ኣነ ዝመተ ምራሕ ፍጡር። Why not? ዋችት፣ መን ኢልካ? Before I love you. But when I think about something, oh, very, very big problem. You know, you are very ጎረሮኻ ትልሓጥ ኣለኻ ወዲ ሃይለ፣ ጥዑይ እንዶ ተዛረብ። ተሳሒበ ዶ? ተሳሒበ ዶ? ይቅርታ እስከ። ትስሕብ ኣለኻ። ይቅርታ። እንታይ ኢልክን? ሓቶ እስከ ብእንግሊሽ ዋላ ከለኺ ድገም እያ። I have one question. ተመስገን ፈጣሪ ኩሉ ዓለም። What is your question በላ? What is your question? What is your question? ሕራይ ዮሪ ሓወይ፣ thank you። ሕጂ ሚት ኣይትእቶ። ሚት ከይትኣቱ በጃኻ። እሺ። ወዲ ሃይለ። መርሓባ። You love me? You love me is not question. እሞ እንታይ ደኣ እዩ? This is በሬ መልሓስና እኮ በሊዕና። ኣነ ባምብላ ድየ ኣብዚ ተጸጊዐ። ተዛረብ፣ ተዛረብ። ሲሪየስ። ሕጂ እንታይ መሲልኩም? ኮሽን ኣለና። ስምዒ እንደ ዲኖ፣ ዋ፣ ጠኒስኪ ገለኻ ሰሚዕና። ሓቂ ድዩ ሓሶት? የግድድ ኣሎ ዝወድድ ሓደገኛ። ይምልከተካ። መን ኢኻ ንስኻ? ናይ ማን ግን ከምኡ ሰሚዕና ገለስ እዩ፣ ኣተፍቅረኒ ዲኻ ገለ ኢልኪ ኢኻ። ወዲ ሃይለ ከማን ኣትሊስት ተዛሓትንሲ ኣሎ፣ ኦኬ። እንታይ እሞ ግን ሰሚዕና ገለ ማለት ሓቂ ድዩ? ንወዲ ሃይለስ ማለት ክፈልጥ ኣለዎ ኢልና። ዴፍ ፈሊጥካ ዲኻ እዚ? ኣፍ የብሉን ድዩ፣ ርእሲ የብሉን ድዩ፣ ብርእሱ ዘይከይድ ትገድፎ፣ ተምልከተካ። ናይ ኣይሰምዖን እንታይ ኮን ኢለ። ኣብኡ ከለኺ ባይ ትማልእኒ። ኣነ ኣብዛ ዓለም ብርእሰይ ዝጓዓዝ ሓቢብቲ ኣነ። እሞ እንታይ ምልከተካ እኮ። ናይ ማ ዴፍ ዓርከይ ሰሚዑ ድዩ ሰሚዑስ ክፈልጥ ደልየ ኣነ። ሰሚዕካ ዳ ዴፍ ዓርከይ መይ ሰማዕኻን? ሕፅር ዝበለ። ኣይጠንስን እየ ኣነ፣ ፍጹም ቅዱስ ኣይጠንስን። ኣታ ካልእ ኣይጠንስን እያ ይብል። እንታይ ኣድጊ ድያ ክትጠንስ እያ እምበር እንታይ ደኣ? ናይ ኣድግስ ትጠንስ እንድያ። ናይ ሓፈሻዊ እምበር። እዋ ኣድጊ ክትጠንስ እያ ግን እንታ ተደራቢሽና ኸ። ናይ በላሕ እኮ በላሕ ደኣ ሓቂ ዘረባ። ሓቂ ክንዛረብ ተኮይና በላሕ። ብሮ ሰብ ናቱ ክትቦ ኣለካ። ሓንሳብ፣ ሓንሳብ ዴፍ ዓርከይ፣ ስድራኻ ትቕበል። የንዳን ክልተን። ዲኑ። ኣቤት። ናይ ብሓቂ ንዴፍ ትፈትዮ ተፍቅርዮ እንድያ። ብዴፍ ብጣዕሚ ዝፈትዋ ዘፍቅራ ደርፊ እንታይ ትብል? ናይ መን እያ ኸ? እንታይ ድዩ እሞ ብሬ፣ ዘይሰምዖ ደርፍታት የብሉ። ኣሜሪካ ደርፊ ይሰምዕ፣ ናይ ትግራይ ደርፊ ይሰምዕ፣ ናይ ኢትዮጵያ ኣማርኛ ደርፊ ይሰምዕ፣ ኩሉ እዩ ዝሰምዕ። ብዝያዳ፣ ብዝያዳ ዝሰምዓ ደርፊ። ብዙሕ እዩ። ናይ ኤርትራ ደኣ እንታይ ደኣ ኣውፂኽን? ናይ፣ ሓንሳብ፣ ሓንሳብ ዴቭ፣ ዴቭ፣ ሓንሳብ። እሺ፣ ትም በል ስኻ። ትግርኛ እውን ብዝያዳ ሰምዕ። ደርፊ ዝሰምዓ ደርፊ ናይ ትግርኛ ኣላ። ሳራ ትብል፣ ሳራ ሕጂ ብጣዕሚ እዩ ዝውላዕ ነይሩ። በረ ጨሪንካ ኣለኻ፣ ባ፣ ብሮ፣ ሚትእቶ፣ ሚትእቶ። በሬ ዓኬ፣ ሓንሳብ እሞ ኦኬ በላ። ሕጂ እታ ደርፊ ንሳ ግዜ ኣይኮነትን ሓሊፋ እያ። ንስኻ ኢኻ ሚትኣቱ፣ ስቕ በል ፍትሒ። ኣቲ ሓንሳብ እንደዛረብና፣ ባ፣ እንታይ ክንዛረብ? ኣሕዋት፣ ኣነ ብዚኣ ዶ ክነግረኩም ሓንቲ ናይ መወዳእታ ቃል። እወ። ብድሕሪኡ ክወፅእ እየ። ናይ ክወፅእ። እንታይ ደኣ፣ እሳ ብውሽጣ፣ ንስኻ ኸኣ ብቓልካ ተሻቒልኩም። ናይ ዴቭ ዓርኪ ዳሪ መጀጋ ብሮ። እዛ ዓለም እዚኣ ጨምላቕ እወ እያ። ዴቭ ዓርኪ፣ ኖ፣ ብሮ። ባ፣ ናይ ኣነ ሕቶ ኣለኒ፣ ሕቶ ኣለኒ። እዋ፣ እታ do you love me ከይትኸውን። ኖ፣ ኖ። ኦኬ፣ ኧረ ቀፅሊ። ወዲ ሃይለ። I have one question. Tell me, please. መን እያ፣ መን እያ፣ መን እያ ትብላ? ሓረጉ፣ ሓረጉ። መን እያ? ዋ፣ ባህጉ። ባህጉ፣ ያ፣ ያ። መን እያ ባህጉ? ባህጉ, she fly from Germany to UK. ነይ። If you got me, you got me. If you don't got me, ዴቭ ዓርከይ፣ ኣብቲ ኢንስታግራም እቲኻ ነበርካ፣ ኣብ ቃሪትካ ድያ? ገሊጽካ ነይረ። ኬፍ ኣለኻ፣ ሽኩር መዓት ኢኻ። ሎቕማጽ፣ እዚ ሎቕማጽ ኢኻ። ብሕዲግ ጋር ኢኻ ሞደራተር? ምሕው ኢልካ ሕደር ፍትሒ። ስምዕኒ ዲኑየ። ናይ ኣነ ስርአያ ክጽብቕ መዓት ኣደና፣ ውይ፣ ገሪምኒ። ኣዛርቦ። እንታ ተመንደበል ዝረኣና ኢና ንዛረብ ዘለና። እንታይ ትላላ? ዘይተኹ። ኣዛርቦ። ፍትሒ ግደፍ እባ፣ ኣይተኹ። ኣንታ ዴቭ ሞ ተዋጃቢርካ ኣሎ፣ ባ። ፍትሒ ኣነ ነዛ ቆልዓን ክንውዳእ ኣይደልን ኢኻ። እመነኒ። ኣነ ክትውድእ። ተወዲእ እንዲ። እወ ተወዲኡ ምውዳእ ደኣ። ሓቂ፣ ሓቂ። እዋ። እሞ እዚ እታ ደና ከም መንሳክት ዓሊ ከፍ ሓሳብ ኣዛርበና በጃ ሃለካ፣ ኣዛርበና። ናይ ቤብ ነይርዎ ኢለ ሲልኪ። ኣዛርበና። ከም በዓል ፍትሒ ዝኣምሰሉ ሰባት ክንቅጽል ዘይደልዩ ብዙሓት እዮም። ግን እንታይ ኢና ክንገብር ዘለና ንሕና? ኣላፋቸሩ ዚና ንጻወት። ከይንቕጽል ዳ ኣቋሪጽና እኮ። ዝተቋረጸ ይጅመር እዩ ዝብል። ጌጋታትካ ተኣራሪምካ እኮ ይቕጽል እዩ፣ ኣታ ወዲ ዶ? ሃይለ። ዋ። ዋ። ኣብ ዓለም እኮ ደይጋገ የለን። እቲ ዝኸፈለ ዲኑ፣ ወደ ዲኑ፣ ዲኑ፣ ጃህልና ከዚስ መዝሙር ድኻታት እዩ። ዲኑ፣ ሓንሳብ ዴቭ ዓርኪ፣ ዴቭ ዓርኪ ሓንሳብ። ዲኑ። ኣሜን። ድማ ኣነ ናብኡ ስዒበ ኣታ ሓንሳብ ዴቭ ዘይከውን። ዓርኪ፣ ዴቭ ዓርኪ ሓንቲ ግዜ እሞ። ዲኖ፣ ሕሱር ሓቂና ፍቕሪ እንታይ ኢልኪ ትኣምን? እምነት። ኣታ መን ንዓኻ ኢለካ? ኣታ ትም ደይ ትብል? ስነ ስርዓት። ዳርጋ ሓደ ኢና እታ ኔርና፣ ኔርና እዩ ግን፣ ሶሪ። ዋ፣ እንታይ ኔርና እንደይ ትበል፣ ባይ። ዋ፣ ኦኬ፣ ሎማት፣ ኦኬ። ሕሱር ሓቂና ፍቕሪ ኢለካ ሓተኪ እመት ኢልዋ። ደሓን ኦልሬዲ ግደፍ ደሓን። ኦኬ፣ ኣዝዩ ክትፈትዮን ተፍቅርዮን ሰብ ኣለኪ። ኣብ መንጎ ክልቴኹም ዝኾነ ሰብ ነቓዕ ንኸይፈጥረልኩም እንታይ እንታይ ምስ ዝህልወኩም ኢኹም ንስኻትኩም ከምቲ ትደልይዎ ዓይነት ፍቕሪ ክተስተማቕሩ ትኽእሉ? በሬ፣ ዝጋጠም የጋጥም፣ ነቓዕ ክጋጥም ንቡር እዩ። ግን ነቲ ነቓዕ ከመይ ጌርካ ትሽፍኖ እዩ። ናይ ነቓዕ ንኸይጋጥም ኣቐዲምካ ትከላኸለሉ እንታይ ኣሎ መሰልኪ? ውሕጅ ከይመፀሲ መገዲ ውሕጅ ጥረግ ዝበሃል ኣሎ። እዚ ምስላ ጥራይ እዩ። ኣብ ክልተ ነገራት፣ በሬ፣ ኣብ ክልተ ፍቑራት ድዩ ክልተ ሰብ ሓዳር ግድን ምጭቕጫቕ ከጋጥምካ፣ ግድን እዩ ባእሲ ከጋጥም። ነዚ ባእሲ ግን ብምንታይን ብኸመይን ከየጋጥም? ንሱ ንኸየጋጥም ከ እንታይ ዓይነት መከላኸሊ ክትጥቀም ኣለካ? ፍትሒ፣ ኣታ በሬ፣ ብዝኾነ ምኽንያት ከጋጥም ይኽእል እዩ። ሰብ ድዩ ክኣትወካ፣ ናይ ክልቴኻ ድዩ፣ ግድን እዩ ከጋጥም እዩ። ዘየጋጥመሉ ምኽንያት፣ ወላ ዝተኸላኸልካ፣ ተኸላኺልካ የጋጥም እዩ። እንታይ መሲልኪ ዲኑ፣ በዝኾነ ነቃዕ ወዲ ነቃዕ ኣይትበሊ፣ ኩሉ ነቂዑ እዩ፣ ወላ ሓንቲ ሕጂ ትርጉም የብሉን ይብላ ለድየም። በዚ ኣጋጣሚ። መን ኢሉ? መን ኢሉ? ኣታ ድየም መን ኢሉ ትበላ፣ ሓግዘና እንዶ፣ እንታይ ክኾን ኣሎ? ወይ ይመውት ኣለኹ ዴታ፣ እስከ ደግፈኒ እስከ በል፣ ቁሩብ እንዳ ትስ እስከ ጅም እስከ ስራሕ ክልተ ግዜ እስከ ብቻ ኣብ ግበር። እስከ ኣሕዋት፣ ሃብታም እንዳገበርና። እስከ ሃበኒ። ግን ኣነ ፍትሒ ብዚኣ ክሓተካ ጽናሕ። ኣነስ ቁም ነገር እዩ ዝብለካ ዘለኹ፣ ሰብ ብጣዕሚ ኢኻ ትድንድን። ከመይ እንተልካ ንሲ ንዓይ ደኣ ከምኣ ጌርካ ደይ ትሽርሽረኒ። ከም ሽርሸር ፈሊጥካ ንዕኡ ትሽርሽሮ ኣለኻ። ዝበሎን ዘይበሎን ነገር። ናይ ኣይኮነን። እንታይ ድዩ? ንስኺ ፈሊጥኪ እኮ ምሸላ ክትጥዑም ቃላት ጌርኪ ትሽርሽርዮ ኣለኺ። ያ ማለት ንዓ ቅር ኢልና ይብለና ኣሎ። እዚ ወዲ እዚ እንኳ እዩ ሓዳር ኣብ ምስ ሓበሻ ዘይምራሕ። ኣብ መንጎ ክልተ ፍቑራት ድዩ? ኣብ መንጎ ክልተ ናይ፣ እታ ሓዳር እኮ ክጅመር ተሓሲቡ ነይሩ እኮ። ግን ምሸላ ተምልከተካ፣ ተምልከተካ። ክዕረ ወላ ተደለየስ ክትዕርይዎ እኮ ኢኹም ዘይትኽእሉ። ባዕሉ ንስኻትኩም ህዝቢ ከለኹም ኣብዚ ማለት እዩ። መታዓሪኸ እንታይ ድዩ? ንስኻ መፅያ። ኣታ ሓንሳብ እንዶ ፍትሒ። ደሓን በቃ ፅኑዕ። ፍትሒ ዓርከይ ደጋዊ ነገራት ጥራይ ትፈልጦ እምበር ወላ ሓንቲ ትፈልጦ ነገር የብልካን እንጂ። ናይ ዝፈልጦ የብለይን ደጊ በቲ ዝረኣናዮ ኮይና ንዛረብ፣ በቲ ዝረኣናዮ። ኣነ ፍትሒ ዓርከይ። ያ። ዩከይ ክዝክር ከለኹስ ኣደይ ትረኣየኒ። እንድዒ እንታይ ከም ትኸውን። ምሕማቕ እዚኣ ኻ ዴፍ ዓርከይ፣ ሕማቕ። ብሕማቕ ተረዲእኻዮ፣ ናይ ብሓቂ። እወ፣ ብዝኾነ፣ ኣነ ደሓሲደኩም ኣታ ወላ ዝብለካ ኣለኹ፣ ፍቕሪ ወይ ተሳነዩ። ፍቕሪ። ያ፣ ዲኖ ሕጂ ተፍቅርያ ከምሻ? እዚ ወላ 100 ደጋጊምኩሞ ፍትሒ፣ ወላ 10 ግዜ ደይኮነ፣ ወላ 1000 ግዜ፣ ወላ ሚልዮን ናይ መወዳእታ ቁፅሪ ኢልኩም። ፍትሒ ችግር ኣለካ፣ ወላ ఇది። ተዛረብ ነበረ ዓርከይ። ደፎ በሬ ፀገም የብሉን። ክሓቶ ዝደለየ ክምልሰሉ። ያ፣ የፍቅሮ እየ። እንታይ ፀገምካ? እወ፣ ንስኺ ሕጂ ተፍቅርያ ኢኺ። እወ። ኦኬ፣ 44 ነጥቢ። ሕጂ ኣብኣ ክንዓፅዋ ኢና። ኦኬ፣ ተፍቅርያ ኢኺ። ተፍቅርያ እንተኾንክሲ፣ ሕጂ ደኣ ከመይ ጌርኪ ሓወይ ክትብልዮ ጸኒሕኪ ደኣ? ሓፍተይ ስለ ዝበለኒ ዝተዓራረየ ጉዳይ ስለ ዘይተዓራረየ ዘሎ፣ ሓወይ ይብል ኣለኹ፣ ስጋብ ዝተዓራረ። ዴቭ ከ ፍቕሪ ኣለካ ድዩ? ናባይ ዲኻ በጺሕኻ? ኣነ እወ። ተዓርገይ። ዋዕቲታ። ብድዒ። ብድዒ። እወ። ዋ። ጸላኢና። ብድዒ። ያ። ገዲፈያ እኮ በሪ ዓርከይ፣ ትም ኢለ ኣለኹ። እወ ኢልካ ናበይ ክትገድፎ? ምስ ተመለሰስ ገዲፈዮ፣ ሌባ። ደሓን ኣነ፣ እወ ኢልካ ንምሻ ኣለካ ሕጂ ፍቕሪ ክልቲኦኹም፣ ኣይ፣ እሳኻ ኣለካ። ወለና እንታይ ቀሪጽካ? ሰብኣይ። ኣታ እንታይ መዓት ኢታ? ኣታ ቁሩብ ግደፍ፣ ኣታ በጃኻ ተሲኻ ብቻ ኣብ ስራሕ ኢለካ ኣለኹ። እንታይ ምልከተካ ፍትሒ? ቁም ነገር ሕጂ ምሳኻ ክባእስ ኣነ ፍትሒ። እንታይ ምልከተካ? እንደበለ ምስየ፣ ባ፣ እዛ ዲያና መሲላ። ኣውርዶ፣ ኣውርዶ፣ ሰብኣይ። ዋ። ትፈልጥ ዶ ኢልካ ኣይተባእሶም። ዋይ፣ ከብድኻ ደይበልዕ። ጽንሕሞ ሓንሳብ ሓንቲ ግዜ። ኣደይ ማርያም ብምሉእኩም ክሕድገኩም እየ፣ ንክልቲኦም ጥራይ ክገድፎም እየ። ኣነ እንዲኑን የሕዋት ኢና ተረዲኣኒ፣ መን ክሓድ ማለት እዩ። ያ፣ ያ። ብሩህ ክኾን ኣሎ። ያ፣ ያ፣ ያ። ሲና፣ ንሕና እቲ ጽቡቕ ነገር ኢና ንርኢ። እንደ ዕሳ ከመይ ትርኢ ይፈልጥኒ ኣነ። ኣነ ዝርኢ ግን እቲ ጽቡቕ ነገር፣ እቲ ንዓይ ጽቡቕ ትገብረለይ ዝነበረት ገለ ዝርኢ ተረዲኣኒ። ሕማቕ ነገር ናታ ኣይረኣየንን ተረዲኣኒ። ኦረዲ ሕማቕ ኣብቲ ዝነበሮ እዩ ዝተርፍ። ሕጂ ብሓንሳብ ተሊና ሰብኣይን ሰበይትን እንተተፈላለና የሕዋት ኢና ንሕና፣ ተረዲኣኒ። ሲሪየስ ብለካ፣ ነኔ ወላዲተይ፣ ወላዲተይ ቅዱስ ሚካኤል። እንታይ ማለት እዩ? ቅዱስ ሚካኤል ብለካ ኣለኹ፣ ምሒለልካ እኮ። እሞ ብሓንሳብ ተሊና እንታይ? ብሓንሳብ ተሊና ሰብኣይን ሰበይትን ኢለካ፣ ተተፈላለና ከዓ የሕዋት ኢና። ኣይተረዳእን። ወዲ ሃይለ። ብሓንሳብ ኮለና ምስ ሰብኣይን ሰበይትን ነርና። እወ። ሕጂ ኸዓ ተፈላሊና ኣለና። ሕጂ ኸ ኣሕዋት ኢና። ኦኬ። ብስጋ ይበልኩኻን ብመንፈስ። ከምኡ እየ ዝብለካ ኣለኹ። ተረዲኻኒ? ኣነ ሕጂ ተዓረቑ፣ ተዓረቑ፣ ስጋይ ስጋኻ ተባሃሉ። ዋይ፣ ከይተሓስብዎ፣ ከይተሓስብዎ። እንታይ እታ ደርፊ ናይ ኪሮስ ምሽ ኣላ፣ ዲኑ። ደድሕሬኺ ክኸይድ ጽባሕ ጽባሕ፣ ክልምነኪ ጽባሕ ጽባሕ፣ ከም ታቦት፣ ከም ታቦት ኣምሊኸኪ ኣብ ቅድሜኺ ክናሳሕ። እምቢታኺ ኣሕሪቕኒ፣ ምስ በሬ፣ ምስቲ ክመራሳሕ። ኣበይ ነይርኪ? ጽናሕ፣ ጽናሕ፣ ወዲ ሃይለ፣ ሓንሳብ ጽናሕ። ዴቭ ዓርከይ፣ በሬ። ዲኒ፣ ዲኒ፣ ሓንሳብ። ወይ፣ ኣነ ካብ ክልቴኹም ልክዕ ብማዕርነት ጠፊአ ኣለኹ፣ ዋላ ምስ ዴቭ። ብዛዕባ እንተኾይኑ ትሕቶ፣ ንኸይንሕተት ተሓቲትና ኢና፣ ወዲና እኮ ንሕና። ተረዲኣኒ? ኣነ ኪሮስ ይብለካ ኣለኹ። ኣይትተሃወኽ። እንታይ ትተሃወኽ? እንታይ ክኾንኩ ዲኑ? ንዓኻ ጥራይ ድምልከት ኣይኮነን። እሞ ፈቲኺ ጸሊእኺ ዝሓፍተይ ኢኺ። ሓንሳብ እሞ ሕጂ ኦልሬዲ ኣሕዋት ኮንኩም። በሬ እንታይ ኮይኑ ይኾልፈካ ኣሎ? ኣፍካ ዝብሎን ልብኻ ዝብሎን በበይኑ ምዃኑ ጽቡቅ ገይሩ ይፈልጥ እዩ። ዋይ፣ ኣበይ ፈልጠኒ ንዓይ በሬ? ዴቭ ዓርከይ። ኣበይ ፈልጠኒ? በሬ ዓርከይ እምበር እንታይ ፈልጠኒ ድዩ? ኔኸ። ላውስተር፣ ላውስተር፣ ላውስተር። ኣነ ሕጂ ከምቲ ንዓኹም ብሩር። መልስ፣ ንዓኹም ወላዲ፣ ሕጂ እንደ፣ ነይ፣ ነይ፣ ሕጂ እንደ ብሎክ ገብረካ በሪ ዓርከይ። ሕጂ ተሕርቐኒ፣ ተረዲኻኒ? I swear God ብለካ ኣለኹ። ኣነ ብሎክ ኣይገበርኩኻን መጀመርያ እንደ፣ እኳ ስምዓኒ ብለካ ኣለኹ። ኣነ ሲ ንኽዓርቀኩም ኣይኮንኩን ዝዛረብ ዘለኹ፣ ወይ ንኽትዕረቑ፣ ወይ ከዓ ንኽትቀራረቡ ኣይኮንኩን ዝዛረብ ዘለኹ፣ ኣይኮንኩን ብለካ ዘለኹ። እሺ። ዴቭ ዓርከይ፣ ተረዲኻኒ? ኦልሬዲ ሕጂ እቲ ጉዳይ ኮይኑ ኮይኑ እዩ። ናትካ መገዲ ኣለካ፣ ናታ መገዲ ኣለዋ፣ you know? ትኽክል። 44 ነጥቢ። ያ፣ ግን ኣነ ብዛዕባ ካልእ ዝዛረብ ኣለኹ። ንስኻ ኣነ ዝዛረብ ኣለኹ፣ ግን ንስኻ ብኻልእ መገዲ ትርድኦ ኣለኻ። እሱ ይኮነ ያ፣ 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 እንደ ዕብቲ ክስታይና ጸኒሕና ኮይንና። ወሊደ እየ ኸኣ ኣነ፣ እታ ኣሕዋት፣ ሶሪ። ኣነ ወሊደ። ልክኻ ሕዘርካ፣ እንታይ ጸገም ኣለዎ? ወነይ፣ ዋላ እሳ ርዱእ ኮነላ ንዓኣሲ፣ ምናልባት ካልእ ተስፋታት ከይህሉ፣ ተረዲኣኒ። ኣነ ወሊደ። ትጋገ ኣለኻ። ዋ፣ ኣነ ኣይተጋገኹን። ዋ፣ ሓቂ እዛረብ ኣለኹ። እንታይ ወሊደ? ኣነ ቆልዓ ኣለኒ። ሶሪ። ያ፣ ሲስተር ኢኺ ምሽ? I have question። ኣይኮነን ሕጂ። ኦኬ፣ ኦኬ። You wanna my sister? You are my brother. I got you. Don't stress. You can do it what you want. ኣብ ዝሓፀረ ግዜ ተመርዐ ዳሴ ክርእየኩም እየ ድሓን ጸገም የብሉን። ተመርዓዊ ዋላ ኣይትመርዓዊ፣ ናይ ንሱ እኮ ጸገም የብሉን። ትደልዮስ ክትገብሪ ትኽእሊ እየ ዝብለኩ ዘለኹ ብእንግሊዝ። እዚ እኮ እዩ፣ እዚ እኮ እዩ ዘዛርበኒ ዘሎ። እዚ እኮ እዩ። ኣነ ከም ከብዲ ኢደይ እንደ ዝፈልጠካ ወዲ ሃይለ ዝግደፎ። እዚ ናይ ሶሻል ሜድያ ገለ ግደፎ፣ ግደፎ። ኣነ ከም ከብዲ ኢደይ ዝፈልጠካ ንዓኻ። You know? ኣበይ ማለት እዩ? ናይ ቱርኪ ፊልም እንዳራና ማለት እዩ? ናይ ቱርኪ ይኹን፣ ናይ ኢትዮጵያ ይኹን፣ ናይ ኤርትራ ይኹን ዘየገድስ። እንታይ እሞ ዲኑ ኢድግን መልሓስክን ዝበሉ ኮይኑ። መልሓስክን መባልዕትኺ ኣይኮነትን ሓቂ ዘረባ። ያ፣ ሲሪየስ፣ I swear God። ኣነስ እንታይ ትብል ዘረባ ሰሚዐ ነይረ ወዲ ሃይለ? ከምዚ ኣብ ሶሻል ሜድያ ትርእይዋሲ ብኣካል ከምኡ ትገብረ እንተትኸውን ስምሲ ኣይምፀናሕኩን ኢኻ ትብል ነርካ ሓቀይ? እሞ ነቲ ብሶሻል ሜድያ ዘይኮነ እቲ ብውሽጢ ንሕልፎ ዶ ትርኢ? እንታይ ሕጂ ንኢንግላንድ ክመጽእ ትሓስቢ ኣለኺ ንስኺ? ምጻእ ኢለካ ድየ ኣነ? ምጻእ ኢለካ ድየ? ዘይትሓስብ ትብልኒ ኣለኺ፣ እንተ ሓሲበ ደኣ ክመጽእ እየ ማለት እዩ እኮ። ኖ፣ ኖ። ስምዓኒ ዴቭ ዓርኪ፣ ኢና እንዲኑ፣ ስምዑኒ ክልቲኹም ሓቂ ዘረባ። ሓቂ ዶ ክዛረብ ኣነ? ሓቂ እስከ ተዛረብ። ንክልቲኹም፣ ክልቲኹም ብሓንሳብ እንተሊኹም፣ ነገረካ ማንም ሰብ ነቓዕ ክፈጥረኩም ከም ዘይክእል፣ ማንም ሰብ ከባእሰኩም ከም ዘይክእል፣ ክልቲኹም ከዓ ከም ትደልይዎ ፍቕሪ እንዳስተማቐርኩም ክትነብሩ ከም ዘለኹም ኣነ 100% ርግፀኛ እየ ነግረካ። ንዓኹም ደሓን ሸየትኩም ነግረካ፣ በበይንኹም ምዃንኩም ጥራይ። እሞ፣ እሳ እሞ ዘይትርኢ ነበረት፣ 10 ግዜ ዝተመላለስክዎ ንጀርመን፣ 10 ግዜ ከም ሓንቲ መዓልቲ ብሩር። እሺ፣ ኖርማል። ኣብ ኢንግላንድ ኮይንክስ ትብለኒሲ፣ ኣብ ጀርመን ኣነ፣ እስኻ ኣብ ሆላንድ ኮይንካ ከመይ ፍቕርና ንሕልፍ ነርና? ሕጂ እውን ኣብ ኢንግላንድ ኮይነ ብሩር። ትስልክል። ዋላ ዴቭ ዓርኪ ንዓኹም ኢንግላንድ እኮ ቦትን ገለን ተሳጊርካ እኮ እዩ። ሞትን ሕየትን ርኢኻ እኮ። ኖ፣ ኖ፣ ፍቕሪ እንተሉ ኣብ ኣዲስ ኣበባን ኣብ ኤሮጳን ኮይኖም ከማን ሰባት ይፋቀሩ ኣለዉ፣ ሓዳር ይገብሩ ኣለዉ። ንሳቶም ካልኦት እዮም እባ። እሞ ንሕና ከዓ ካልኦት ንኸውን፣ ከምቲ ንሳቶም ዝኾንዎ ንኾን ከዓ ንሕና። ኣነ ወዲ ሃይለ ዶ? እዛ ቆልዓ ናይ ብልባ ድያ ትዛረብ ዘላ? ዋላ ጨሪማ ከይትብሉ እዛ? ዋ፣ ብሮ። ወዲ ሃይለ ትፈልጠኒ ኢኻ፣ ኣነ ልበይ ድኣምነሉ፣ እንካ ውሽጢ ድኣምነሉ ዘረባታት ኣይዛረብን እየ። እሞ እንታይ ትፈትውኒ ኢኺ ማለት እዩ ክሳብ ሕጂ? እወ። በሬ ዓርከ በሰዲ። ሓንሳብ፣ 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 ጽቡቅ ጸኒሕና። ፍትሒ በጃ ኣለካ ስቕ በል ፍትሒ። ስቕ ኣቲ በል። ትም እንዳበለ ዛረብና፣ እንታይ ትም ኢልና እኮ ጸኒሕና። እንታይ ዓርኪ ሓንሳብ፣ እንታይ ዓርኪ ሓንሳብ። ያ፣ እሺ፣ ኧረ ስክ ንብል ኢና። ብዝኾነ፣ ተዛረበ እሺ፣ ኧረ ደሓን ርእይቶኻ ኣለና ማለት እዩ። ዲኑ፣ ሓደ ሓደ ግዜ ዴቭሲ ናባይ ክመጽእ ከሎ ምሳይ ክኸውን ትጥርጥርና ነገር ምኽንያት። ስለምንታይ ኢኺ ምሳይ ክኸውን ከሎ ትጥርጥርዮ ነይርኪ? እሺ። እንታይ መስለካ ብሬ? እወ፣ እንተ ዝመስለኪ ኖርማል ሕቶ እዩ። እወ፣ ንዓይ ዝመስለኒ ክዛረብ። ከምዚ፣ መንእሰያት እንድሕር ተኣኻኺብካ፣ ወላ ንስኻ ኣይትድለዮ፣ እቲ ምሳኻ ዘሎ መንእሰይ የስሕተካ እዩ። ተስሕቶ ኣይኮንኩን ዝብለካ ዘለኹ ንስኻ። ግን ብሓፈሻዊ ሰብኣይ ሰበይቲ እንድሕር ሃልያቶ፣ ኣዕሩኽቱን መሓዙቱን ክገድፍ ኣለዎ። እታ ሰበይቲ ከዓ ከምኡ ማለት እዩ። ንምንታይ ስ ሓዳር ይገብር ኣሎ? ወይ ከዓ እሳስ ንምንታይ ሓዳር ትገብር ኣላ? እሱ ክንዲ ኩሉ ክኾነላ፣ ንስኻ ከምኡ ክንዲ ኩሉ ክትኾነሉ። ኣነ ምሳኻ ኣይኮንኩን፣ ብሓፈሻዊ ዝኾነ ሰብ ኣነ ክቐርብ ኣይደልን ነይረ። ስለምንታይ ኣነ ክንዲ ኩሉ ሲ ኣነ ክኾነሉ እየ ዝደሊ ነይረ። እሱ ከዓ ንዓይ ከምኡ ማለት እዩ። እንድሕር ሰብኣይ መሓዛ ዓርኪ እንድሕር ተብዝሕ እንድሕር ኮንካ ግን፣ ወላ ደይ ደለኻዮ፣ እቶም ኣዕሩኽትኻ የስሕቱኻ እዮም። ወይ ከዓ እታ መሓዙትካ እንታ ጓል የስሕትዋ እዮም። That's why ኣነ ኣይደልን ነይረ ብዝኾነ ሰብ ክቐርብ ንሱ። ተፋቐሩ ኢኹም ትመስሉ። ኣነ በዚ ኣጋጣሚ፣ ተፋቐሩ፣ ጸገም የለን። ኣነ ከዓ ሕጂ ህዝቢ ከዓሲ ይኸሰኒ ኣሎ ማለት እዩ። ትምበል ኣብ ክልቲኦም ኣይትእቶ፣ ይፈቐሩ እዮም ዝመስሉ። ተደልዮም ይቀራረቡ፣ ተደልዮም ይረሓቑ፣ ኣይምልከተካን ይብሉ። ሕጂ ስለ ኣብ መንጎኹም ስለ ዝኣተና፣ ያ፣ ብስም ኣምነ ገሪማ ማለት ይቕረታ ይብለኩም ኣለኹ። ዴቭ ዓርከይ፣ ኣብታ ሓቂ ኣትየ ክዛረብ ተኾይነ፣ ይረዳ ዶ? ያ። ትፈትዋ ኣኻ? ኣነ ኣፈወርቂ ኣዛርብዎ፣ ወዲ ሓዊ ድዩ? ኣዛርብዎ፣ ኣዛርብዎ። ነረጋ ዴቭ ዓርከይ፣ ትፈትዋ እንታይ ኢልካ ዴቭ ሓወይ? መን ኢልካ? ነይ፣ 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 ሓንሳብ። ትፈትዋ ኣኻ፣ ተፍቅራ ኣኻ፣ ሳዊ ንዓኻ ትፈትወካ፣ ተፍቅረካ፣ ግን ንዓኻ ኣይትኣምነካን እያ ነገር። እንታ ናይ ዲያና ካብ ክሳድ ንላዕሊ እዩ ትብሎ ዘለኻ ብምሉእ። እንታይ ደኣ እሞ ንዓና ትኸሱና ደኣ፣ ተተገልቢጥኩም ከምዚ ኢኹም ነይ፣ ነይ፣ ትብሉ። ጸወታ ጽቡቕ ኣላ። እሞ ትኸሱና ኣለኹም ዴቭ ሓወይ። ንፋስ ዘእቱ ዘሎ በሬ፣ በሬ፣ ሓንሳብ ኣብዚ ሕጂ ሓንሳብ። በሬ፣ ንፋስ ዘእቱ ዘሎ ሰብ ኣይኮነ፣ ወላ ፍትሒ ይኮነ፣ ወላ ስኻ ኣይኮነ። በዓሉ እዩ ንሱ። ሕጂ እንታይ ኢሉ ክዛረብ ጸኒሑ፣ ሕጂ ከዓ ንፍትሒ እንታይ ይብሎ ኣሎ? ረኣዮ። እዚ ንወዲ ክንድዝን ከምዚ እንተተገበረስ ከመይ ጌርካ ሓዳር ይምስረት? ኣይምስረትን እዩ። ፍትሒ ስኻ ወላ ሓንቲ ጌጋ ትበሃል የብልካን። ይቕሬታ ግበረለይ ፍትሒ ሓወይ። ፍትሒ፣ ኣነ ቆልጣ ነይ፣ ሕጂ ኣይትሕረቕ እሞ፣ ዲና ሓፍተይ። ነይ፣ ጽናሕ ዴቭ፣ ጽናሕ በሬ ዓርከይ፣ ኣይትሕረቕ እሞ። ንቕድም ትረግግ ኢልና፣ እዚ ሕጂ፣ ምሸካ ለማዓንቲ ቀዳመ ሰንበት ስለ ዝኾነ ብሩኽ ቂና ክንቅኒ፣ ሸይጣን ካብ ጥቓና ይከወል። ሕጂ፣ ክልቲኦኹም ኣነ በታ ኣነ ዝመስለኒ ክዛረብ ፍቓደኛ ዲኹም ክዛረብ ማለት እዩ ከለኹም? ተዛረብ፣ ብጃና፣ ተዛረብ። እሺ፣ እሶም ክልቲኦም ትፋቐሩ ኢኹም። ሓቂ ዘረባ፣ ኣነ ከምዚ ክጻወት እየ ጸኒሐ። ዴቭ ፍቕሪ ኣለዎ፣ እንስኺ ፍቕሪ ኣለኪ። ግን እንስኹም፣ ሰብ ካይረኣየኩም ተሓቢእኹም ውሽጢ፣ ፍቕሪ ብውሽጢ ጌርኩም ቆልዓ ኣርኢና፣ በቃ ቆልዓ በስሩና፣ ሽዑ ትን ክንብል ኢና። ፍትሒ እንታይ ድዩ ጸገም? ኣነ ኣፍ ልበይ ነፊሐ ንወዲ ሃይለ የፍቁረ እየ ክብል ዘሕፍረሉ ምኽንያት የብለይን። እንታይ ከይብለኒ ሰብ ቆልዓ ይብልኒ። እዚኣ ከምኣ ኢልካ ኣብ ቅድሚ ሰብ ምዝራብ ግን ኢድካ ምሃብ ኮይና እያ ትስምዖ። እዚ እቲ ናተይ ናቱ ደሓን ንሳ እንደ ግደፍያ ዲኑ። እዛ ናይ ሰብ እኮ ግደፍያ ደሓን። ንሱ ከምኣ እንተበለ እስኺ ግን እስኺ ጓል ስለ ዝኾንኪ፣ ንስኹም እንተበለ እስኺ፣ ቀባጥር ኣቢልኪ ካብቲ ንግጥሞ ናይ ፍቑራት ገለ ጌርኪ ቆልዓ እንዶ ርኢና በቃ ትን ክብል እዩ። ዘይምገብ ሰብ እንዲሞ ብጣዕሚ ሓንሳብ ፍትሒ ዓርከይ። ኣነ ናይ እሺ፣ ጠዋሊ። ዲኒየ ናይ ረኪዶ ዴቭ፣ ኣነ ንዓኻ ከም ዝፈትወካ ከም ዘፍቅረኪ ጽቡቅ ገይረ ይፈልጥ እየ። ንስኺ እውን ንዓኹም ትፈትዎ ከም ዘፍቅሮ ኢኻ ጽቡቅ ገይረ ይፈልጥ እየ። ሓንቲ ነገር ንዓይ ተጠራጥረኒ ነገር ዲኑ፣ ዴቭ ኣይትኣምንዮን እየ ክነግረኪ። ከምዚ ዝኾነ ብፍላይ ምሳይ ክራኸብ ከሎ ኣብዚ ገዛይ ዝኾነ ደቂ ኣንስትዮ ኣምጺና ድሌትና ንገብር ኮይኑ ዝስምዓኪ ክነግረኪ። ሓቂ፣ ሓቂ ክስምዓኪ ማለት እዩ። ዝርዳእኪ ዘረባ ኩሎ ዲኒ ስለ ዝጸልኣኪ ወይ ከዓኒ ኣብ ልዕሌኻ ሕማቕ ርድኢት ስለ ዘለኒ ኣይኮንኩን። ኣቶም ሰባት ኣብ ውዳእ ኣርእስቲ ትዛረቡ ኣለኹም። ጭርጭር ዓበደ በሃል እዚ። ጭርጭር ረኣዮ፣ ዓበደ። ከምዚኣ ሰጥ ኢሉ ክሰምዕ ደ ጸንሐ ሕጂ ረኣዮ። ናይ ኣብ መንገዲ ቀስ ዘረባ ድርቢ። እንታይ እዚ? ሕራይ ተዛረበ ነብስኻ ሕራይ። ምሰል፣ ነብስኻ ምሰል። እሺ። እወ። ዋላ ተፈላለዩ ናቲ ሕክምና ኣለኸ ጸገም ዘሎ ኣይኮነን። ባዕሉ ይፈልጥ እንታይ ደኣ እሞ። እዚ እቲ ጸገም እዚ እዩ ወዲ ሃይለ። ምሕካምን ምርዳእን ኣይትፈላለዮን ዘላ። ድንየ፣ ኣነ ብለኩ ኣለኹ፣ ኣነ ብለኩ ኣለኹ። እሞ ኸዓ ደንቆሮ ኢልክኒ። ዘይትፈትዊ ኣይኮንክን ኣኩ። ብሰንካ እኮ እዞም ኩልና ዋልዳ ሃዲመና ኢና ዓለ ኣቦክ። ብሰንከይ? ብሰንኪ እዛ ሰብ እዚኣ እምበር። እንታይ ብለኒ? ናይ ዋላ ሓንቲ ኮንኩን ብሰንካስ ብዙሓት ኣዋልድ ይሃድማን ኣለዋ ኢለ በሪ ዓርኩ። ኣጆኻ፣ ኣይ፣ ኣብዚ ጽናሕ ክመሓላልፈልካ ኣይትህደማ ጋይስ። ኣነ እንታይ እየ ዝብል ኩሉ ግዜ ወዲ ሃይለ፣ እሳተን ዝደልዮ ደይኮና፣ እሱ ንመን ይደሊ ንዓይ ኣገዳሲ። እስኻ፣ እሳተን ዝደልያኻ ንዓይ ጉዳይ ኣይኮነን። እስኻ ንመን ትደሊ? ዕጥቅኻ ዓጢቕኪ ክመጽኺ። ኣይድያ፣ ኣይድያ። ወይ ግደፊ። ኣነ እንትደሊ እንድሕር ኮንካ፣ ሓባበክ፣ ጻዕዳ ጽናሕኻ። ዝደልያኻ ንዓይ ጉዳይ ኣይኮነን። እስኻ እስኪ መን ትደሊ? ወዲ ሃይለ። በሬ፣ ቸልሲ ሎማዓንቲ ጸወታ ኣለዋ ድዩ? እታ ንዓስከ ቸልስኻ ዘይብልካ ጥፋእ። ንዓ ኣለዉ ኢለ እኮ። መሰመን ኣሎ ድዩ? ጥዕና ገለ እሞ የለ። ኣይዞ፣ ጥዕና። ኣይ። ልብኻ ስማዕ፣ ልብኻ ዝብለካ ዘሎ ተዛረብ። ጥዕና። ጥዕና እንታይ ኮይኑ የስሕቐኩም ኣሎ? ጥዕና ምሕታት ንሰብስ እንታይ ሽግር ኣለዎ? ተተይ ማለት ጽቡቕ ኣለኹ። ካልእ የለ ከምጽእ። ጥዕናይ ጽቡቕ ኣለኹ። ጸሊእካዮ እሞ ብዛዕባ ምሕታተይ? ኣይኮነን። እዝነይሲ ጥዑም ዘረባ ደሊና። እወ፣ ከመይ ኣለኻ? እግዚኣብሔር ይመስገን። ኣረምም። ማለት እንታይ እስከ ዲኑ ሓደ ግዜ ምዝክር እየ። እዛ ቆልዓሲ ቲኻ ኒን ደበላ ገለ ዘኮስ ተረዲኣትኒ ኣላ። ገዲፈ ኣለኹ። ዴቭ ዓርከይ ዘኪርካ ኣላ ዶ? ባይ ዘ ወይ ደሓን፣ ንስኹም ጥራይ ተዓረቁ፣ እንታይ ደኣ እሞ፣ ህይወት ግን ከምኡ እያ፣ እታ ወዲ፣ what the fuck, bro? ንሕና ዶ ሽዑ እኮ ኢና፣ ሽዑ ከዓ ተራሪና እኮ፣ ዴቭ ዓርከይ። ንህይወት እንታይ ሸይካ እንዲ? ንዴቭ ተድንቕዮ ዶ? ብጣዕሚ። ተዘየድኒቕክዮ እሞ፣ ሄለማይ ኣነ ወላ ንባዕለይ ኖ፣ ኖ፣ ይብሎ ነይረ በሬ፣ ወላ ብቴሌፎን ወላ ብኣካል ክንራኸብ ከለና ይብሎ ነይረ። ከምዚ ናይ ሰባት ነገራት ገለ ቁሩብ ይሽርሸር ገለ ኮይኑ ዘረባ ሰብ ሰምዕ ኮይኑ እምበር ብጣዕሚ ለባም ሰብ እዩ። ፈቃር፣ ለባም፣ ዓቃል እዩ። ኩሉ ግዜ ከምኡ ዝብሎ ነይረ። ወራይ ኣለኹ ነግረኪ ቅዱስ ሚካኤል ከሎ መጋለ ምድፋዕኒ ዴቭ ዓርከይ ኣርማስ ፍቕሪ። እ? ኣርማስ ፍቕሪ ኢና። ወራይተይ ኣርማስ ፍቕሪ ኢና። ንዓይሲ ኣርማ ፍቕሪ ይብለኩ ኣለኹ። ያ። You know this? እዚኣ ትፈልጥያ ዶ? ያ። ንሱ እያ እዚ። ወላ ይብለኩ ኣለኹ፣ ወላ ይብለኩ ኣለኹ፣ ዴቭ ዓርከይ። እንታይ ኢሉካ ሓደ ግዜ? ኣነስ ዳዊት እየ። ደንብበኒ ግን ኣይረኸብኩን ኢሉ። ናይ ብሓቂ ደንብቦ ስኢነ እምበር ናይ ብሓቂ ይብለኩ ኣለኹ። ንድሩደ ሰብ ናይ ብሓቂ ከምዚ ምሻለክ ናይ ብሓቂ ዴቭ ዳዊት እዩ። እንታይ ድዩ ኮይኑ በሬ? ሰብ ከይብሉኒ፣ ሰብ ከይብሉኒ፣ ዋ። እስከ ፈትወኪ፣ እንታይ እዮም ክብሉ? እቶም ናይ ሰብ ኣይግድሰኒ። እንታይ እዮም ክብሉ? እንታይ፣ በዓል መን እዮም ኣነ ሕጂ ከምኡ ክብል ከሎ ኣነ ጽቡቅ ገረ የንብቦ ይርድእ ነግረኪ። ኣነ ጽቡቅ ገረ የንብቦ ይርድእ ነግረኪ። ኖ፣ ኖ፣ በሬ፣ ላይፍ ንኩላና ተጻዊትልና እንድዩ። ላይፍ ዝብሎ እዚ ቲክቶክ ንኩሉ ሰብ ተጻዊትሉ፣ ብፍላይ ንምድሪ ሓበሻ ተጻዊትሉ እንድዩ። ግን ከም ዳዊት ገይሩ ዝተጻወተሉ ሰብ የለን። ላይፍ ብጣዕሚ እዩ ሽትዕዎ። ሰብ ከይብሉኒ፣ ከምዚ ከይብሉኒ፣ ከምዚ ከይብሉኒ። ዲኖ፣ ከም ዳዊት ደይኮነስ ከማና ግበር ያባ፣ ደስ ክብል። እሺ፣ ከማና። ከማኹም ገይሩ ተጻወተሉ ሰብ የለን እምበር፣ ከምኡ ዘይኮነስ ከማኹም እምበር። ነግራኪ። ናብዛ ዓዲ ክትመጽእ እንዲኻ ሓቂ ሕጂ። እንታይ እሞ መጺኣ፣ እንታይ መጺኣ ዋላ ተራኺብኩም ገለ ገለ ይትኹኑ። እዚ ከይተዓዘብኩሉ፣ ዋላ እንታይ ዝግባእ ክፈትዮ። ዋ፣ ክንራኸብ ኣይደልን ኢኻ ዘለኻ። ዋ፣ እንተ ጸላእኻ ዘለኻ መጽእ ምባል። ኣይኮነን። ብሩር፣ ክትራኸብ ትኽእል ኢኻ። ንምንታይ ግን ከም ተረኻብካ ሰብ ክፈጠርካ? ዝቐደመ ከማንሲ ሰብኣይ። ይደልየልዋ ሰብኣይ። ብሩር። እዋ፣ ቀዲምካ ንመር ከመይ ክብላ ሓስበ ክወድእ እየ። ዝቐደመ እንታይ እስከ? ኣብ ንዕለይ ዶ ንስኹም ትናበቡ ኣለኹም ሓቀይ? ናይ ደባ እንታይ ኢልካ ቅድሚ ሕጂ? ቅድሚ ሕጂስ እንታይ ኢልካ? ኣብ ህይወተይሲ ድሕሪ ቀን ወይ ከዓ ድሕሪ መመገብቲ ፍቕራዊ ህይወተይ ሶሻል ሜድያ ምዃኑ ኢልካ። ኦኬ፣ ምሳ ዝኾነ ነገር ግሩፕ ተፈጢሩ፣ ዘጋጥም ነገር ተጋጢሙ፣ ዝኾነ ነገር ብዙሕ ዘረባ ተጋጢሙ ነይሩ። ዳግማይ ተረኺብካስ ሰላምታይ ክፈጠርካ ዘለኻ ደኣ? ብዝቐደመሲ ሕጉስ ኢኻ ማለት እዩ። መጀመርያ ናይ ወዲ ሃይለ እንታይ ጸገም ኣለዎ? ዝዛረቦን ልቡን ዝብሎን ዝኣምነሉ በበይኑ እዩ። እንታይ ይብለካ? ዝሓለፈ ሕጂ እንታይ ይብል ነይሩ? ኣብ ላይፍ ምጹ ህይወተይስ ብጣዕሚ የጣዕሰኒ ይብል። ኣብ ላይ ሕጂ እንታይ እዩ ዝደሊ ንሱ? ተፍቁሮ እያ ክበሃል፣ ንዕኡ ደልያ እያ መጺኣ ክበሃል፣ ሰኸረት ጨረመ መሲሉ ኣብ ላይፍ መጺኡ ክዕግርግር ፈቃሪ ክበሃል። ኣይኮነን፣ ኣይኮነን፣ እዚ ኣይኮነን። ኣድቨርታይዝ ትገብርለይ ኣለኺ። ንስኺ ከም ዝፈትወኪ፣ ከም ዘፍቅረኪ ከርእየኪ ዘለዎ ነገራት ክትገብሪ ትግድዮ ነይርኪ ዶ? ብኣካል ዳዋ። ፍቕሪ ዘይምግበኒ እንድሕር ኮይኑ ተገብረለይ ሰብኣይ። ናይ ብኣካል ኣይኮነን፣ ብኣካል ደሓን ኦልሬዲ። ቆናጭ እንተኾይነ ፍቕሪ ዘይምግበካ ኣነ። እንታይ እቲ ጸገም? እንታይ ኣብ ኢድክ ደይክበኪ? እሺ ወዲ ሃይለ፣ ሕጂ ንጎረረኻ ተዛረብ። ላይፍ ክትኣቱ ከለኻ ሰኺርካ፣ ላይፍ ኣይትእቶ ኢሉ ዝበኣሰካ ዝነበረ ሰብ መን እዩ? ኣነ እንዴ? ደሊ ተዝኸውን ሲ ንምንታይ ደይገድፈካ? ወላ ተባኢስና ላይፍ ኣቲኻኒ እንደ ዝመጻካ ኣነ እንደ ድውል። እሞ ፈቃር ብኣካል ብላይፍ ደኣ እዎ ብኣካል ግን ኣይኮነን ደልኪ ኣብ ኢድኪ ደይክበኪ እቲ ፍቅሪ ይብለኪ ኣለኹ ኣነ ኸዓ። ሂብካኒ እኮ ኣይሃብካኒ ኣይኮንኩን ዝብል ዘለኹ፣ ኣይክሕድን እኮ ዘለኹ። ግንሲ ንምንታይ ራእዩለይ ራእዩለይ ትብል? ፈቃር ክትበሃል ኢኻ ትደሊ? ያ ቢኒ ይቕሬታ ሕጂ እቶም መጎራታት ንዓ ስምዐኒ፣ ፈቃር ክበሃል ደለይ ኮንኩ ኣነ ሰብ ክብለኒ ከማን ኣይደልኒ። ኣነ ሲ ሰብ ለዋህ ኢኻ፣ ጥዑይ ኢኻ፣ ብጣዕሚ ኢኻ ምስኪን ገለ ክብለኒ ከማን ብዙሕ ኣይደልኒ። ተረዲኣኒ? ከምዚ ካብ ናእዳ ነቐፌታ ዝፈቱ ሰብ እየ። ተረዲእክኒ? እሺ ሆላንድ ክትመጽእ እንዲኻ ክትብል ሓሲብካ ነርካ? ቀጽል፣ እንታይ ኢኻ ክትብል ሓሲብካ? ኣዚ ወዳጀይ ነይ ዲኑ ብጣዕሚ እንዲኻ ትሓሲና ዘለኻ ሕጂ። ሌባ ሌባ ኣይትኽኒ። ያ ጽናሕ ጽናሕ ፈልጣ ኢላ ተግባራታ ስለ ዝፈልጣ 9 ወርሒ ቀሊል ኣይኮን እኮ፣ ዳርጋ ዓመት በሎ፣ ዓመት ሙሉእ እንደ ምሳ ተቐሚጠ ተግባራታ ስለ ዝፈልጣ ጸገም የብሉ። ናበይ ክትብል ደልያ ኣላ? በረ ጨርም ኣለኻ ግን በጃኻ ኮም ዳውን። ኣነ ጨርም ኣይብል ኣለኹ ወዲ ኣነ ደገ ክወፀልካ ንፋስ ከይሮም ደስ ክብለካ ብሩ። እዎ ሕጂ እንታይ መስልኪ ዲኑ፣ ኣነ ሰብ ክርእየለይ ሓንቲ መዓልቲ ፅዒረ ይፍለጠኒ። ኣነ ንዓኸ ዘየፍቅረኪ ነይረ ተትኸውን ደድሕሪኺ ከም ማጀላን ጀርመን ኣይኹም መኾለልኩያ ነይረ። ማጀላን ምስ ነዛ ዓለም ኮልዋ ኣነ ደድሕሪኺ ንጀርመን መኾለልኩዋ ነይረ። ልዕለኺ እኳ ጀርመን ፈልጣ ይዛረብ ኣለኹ። ብሰንኪኺ እዩ ከዓ ተረዲእክኒ? ያ። ሕጂ ሰብ ክርእየለይ ኢለ ዘይኮንኩ ኣነ ባዕለይ ዝገበርኩ ነገር ባዕለይ ንባዕለይ ከም ደምስኒ ንውሽጢ ውሒጠ ስቕ ስለ ዝብል እምበር ሰብ ክርእየለይ ገለ ኢለ ኣይኮንኩን። ዝኾነ ነገር ሰብ ክርእየለይ ኢለ ዝገብሮ ነገር የብለይን።